سلام لكم وتفقر وسائل يبزاه مايكلكم أهوين بكل أستفاتنكم كما أصحاب لكم بنتي وتكلنا اسمت كيصب لكم تسوكا واستبقعكم كما تتكنا يوان لأنت توبت لقدسان هيمانوت ሽመይ አማኑኤል ይባሃል ኣብ ንኡስ ሃገረ ስብከት ሃገረ በልጅም ከም ክፍለ ንብረት ኮይነ ንእሽተይ ከም ፍቃድ ኣምላኽ እምበር ብናትን ዓቕሚ ደይኮነ ነገልግል ኣብ ሰባኺ ጉባኤ እውን ከም ፀሓፋይ ኣብ ቅዱስ ጊዮርጊስ ኺድ ማለት እዩ እዚኣ ተኣክል መስለኒ ካልእ ማለት ምናልባት ኣብቲኣ ዝሓለፈ እንተነርኩም ኣብታ ኢንትሮዳክሽን ናይ ማኔጅመንት ትብል ነበረት ኢንትሮዳክሽን ቱ ፒፕል ማኔጅመንት ኣብኡ ብሓንሳእ ተመሃሂርና ክንከውን ንኽእል ኢና ኣብኡ እውን ገሌና ንፋለጥ ንኸውን ኢና ምናልባት እቲ ሽዑ ዝነበረ ትምህርቲ ኣሕና ተማሂርናሉ ገለ ስራሕ ኣብ ኣገልግሎትና እንደውድናሉ ክንከውን ተስፋ ንገብር ማለት እዩ ብድጋሜ ተመዲስና ናይ ፕሮጀክት ማኔጅመንት ድብል ክንመሃሃር ማለት እዩ ንፈልጥ ስለ ዝኾና ደይኮናስ ኩላህና ክንዲኦ እቲ ዘሎሲ እንታይ እዩ ኣብ ሓደ ደሎ ርእሲ ደይኮነስ ኣብ ክልተ ሰለስተ ዘሎ ይበልጽ ሓሳብ ይመጽእ ተሓሳብ እውን ናብ ግብሪ ተለዊጡ ነገር ይዓቢ ማለት እዩ እጂ ንኸምኡ እምበር ኣነ ፈሊጠ ወይ እቶም ኣብዚ ዘለኹም ካልኦት ኣሕዋት ስለ ዘይፈለጥኩም ክትመሃሩ ደይኮነስ እታ ቤተ ክርስቲያን በኺርዋ ኣሎ ውሒድዋ ኣሎ እንብሎ ብሓንሳእ ኮይንና ክንድዮ እቲ ንደልዮ ዘለና እታ ቤተ ክርስቲያን ዓባይ ግእዛዊት ካብ ቀደም ዝነበረት ሕጅን ምዝ ዘሎ ሞደርን ዓለም ከመይላ ኣብቲ ዘላቶ ቆይማ ነቲ ቤተ እምነት ወይ ነቶም ምእመናን ኣብ መንፈሳዊ ደይኮነስ ኣብ ስጋዊ ለውጢ ገይራ ኣብ ዕቤት ወይ ከዓ ናይ መወዳእታ ጽድቂ ከመይላ ትበጽሕ ንምባል ማለት እዩ ኣብዚ ከዓ ኣድለይቲ ዝኾኑ መሰረታት ካብ መጀመርታ ጀሚርና ብኩሉ ብምሕደራ ብቁጠባ ብኣይቲ ብኩሉ ርኢና ማለት እዩ እቲ እንታይ እዩ እቲ ቤተ ክርስቲያን ኣብዚ ሕጂ እዋን እውን ብምንታይና ክንረኽቦ እውን ወይ ብምንታይና ክንዕርዮ ንኽእል እውን ገለ ኣፋፍኖት ሂብና ክኸውን ይኽእል እዩ ማለት እዩ እቲ ሎሚ ክንሪኦ ንደል ዘለና ኣገዳሲ ክፋል ናይ ሓንቲ ቤተ ክርስቲያን ክግበር ዘለዎ ብዝተፈላለየ መንገዲ እንገብሮ ዘለና ማለት እዩ ንገሌና ብትካላዊ መንገዲ ክንብል ከለና ኣብቲ እምነት መንፈሳዊ ዘይኮንና ንብል ዘለና ኣብቲ ቅርጻዊ ምሕደራ ወይ ኣብቲ ትካል ዘሎ ነገራት ማለት እዩ ስለምንታይ after people management ንዝክሮ እንተኾይና ዝረኣናዮ ነገር ሓደ ምሕደራ ዝነበረ ዝተቀያየረ ዘመን ነይሩ ማለት እዩ ካብኡ ካብ መጀመርታ እንተሪኢናዮ ሰባት ክጅምሩ ከለዉ ክጥነፉ ከለዉ ናይ ምሕደራ ምልክታት ኣምፂኦም እቶም ምሕደራታት እውን ንዖም ብዝመስል እንዳተማቐሉ ይኸዱ ነይሮም ማለት እዩ ንኣብነት
ኣብ 12 ሃዋርያት ክምረፁ ከለዉ ኣብኦም ነናቶም ክፍሊ ስራሕ ተዋሂቦም መሊሱ እቲ በዓለ መንፈስ ቅዱስ ምስ ወረደ ጴራቅሎጤዎስ እቲ ቦታታት ተማቒሎሞ ነናቶም ናይ ወንጌላዊ ትምህርቲ ናይ ምስፋሕፋሕ ገይሮም ማለት እዩ ካብኡ እውን እቲ መእመን እንዳበዝሐ ክኸይድ ከሎ ብኡ መንፅር ከዓ እንታይ እንዳገበሩ ኮይዶም ሓደሽቲ ቅርፂ ምሕደራታት ክርአ ጀሚሩ ናይ ዲያቆን ብቤተ ክርስቲያናዊ መንገዲ ብድሕሪኡ እውን ብክፋል ብሽማግለታት ብዓበይቲ እንዳተመሓደረ ማለት እዩ ብድሕሪኡ እውን እዚ ናይ ኣብ ምንኩስና ዓለም ዘለዉ ኣብ ምንኩስና ዘለዉ ማለት እዮም ናቶም ቅርፂ ቤተ ክርስቲያን ክገብሩ ምጀመሩ ብድሕሪኡ ናብቲ መእመን ክኸዱ ከለዉ እውን ኣብቲ ምሕደራ ንኽጥዕሞም ኢሎም ዝፈልይዎ ነገራት ነይሩ ከምኡ እንዳበልና ኸድና ማለት እዩ ሽዑ መወዳእታ እውን ኣብ ሃገርና እውን ካብቲ ዝተሓተ ጀሚሩ ሰባኺ ጉባኤታት ጀሚሩ ስጋዕቲ ዝለዓለ ሲኖዶስ ፓትርያርክ እንዳበለ ቀፂሉ ማለት እዩ ኣብዚ ኩሉ ዝረኣናዮ እቶም ዝነበሩ መእመናት ወይ ከዓ ከም ሓደ ቅርፂ እንተሒዝናዮም ከዓ እቶም ሰባት ንዖም ንኽጥዕም ኢሎም ምሕደራ ዝገብሩ ዝነበሩ እዩ ማለት እዩ ኣብዚ ግን እቲ መሳርሒ ንብሎ ዘለና ወይ ቱል ከመይ ገይሮም ሓደ ነገር ክጅምሩ ከለዉ ብምንታይ መንገዲ ይከታተልዎ ነይሮም ማለት እዩ እሱ እዩ ሕጂ ኣምፂና ዘሎ እቲ መጀመርታ ዝረኣናዮ እቶም ሰባት ኣመሓዳድራ ኣብቲ ውሽጢ መእመናት ብምንታይ ቅርፂ ይኸዱ ነይሮም ክበዝሑ ከለዉ ካብ ዓሰርተታት ስጋዕ ኣሽሓት ስጋዕ ሚልዮናት ብምንታይ ቅርፅታት ይቆርፁ ነይሮም ምስቲ ዝነበረ ታሪኻዊ ቤተ ክርስቲያን እውን ናበይ ይኸዱ ነይሮም ኣብ ሰባት ኢና ንዛረብ ነርና ፒፕል ማናጅመንት ማለት እዩ ሕጂ ግን ፕሮጀክት ማናጅመንት ክንብል ከለና ኣብ ነገር ማለት እዩ ሓደ ነገር ንኣብነት ቤተ ክርስቲያን ክግበር ከሎ እንታይ ይገብሩ ነይሮም ወይ ከዓ እቲ ሕጂ ንመሃሮ ዘለና ኣብቲ ቤተ ክርስቲያን ክስራሕ ከሎ ሓደ ቤተ ክርስቲያን ብምንታይ መንገዲ እዩ ዝከታተሎ ወይ እንከታተሎ ማለት እዩ ወይ ከዓ ሓደ ንኣብነት ንበሎ ምስፍሕፋሕ ናይ ባይብል ናይ መጽሓፍ ቅዱስ ብምንታይ መንገዲ እዩ ዝግበር ነይሩ ስቕልካ ኣይኮንካ እንትጅምሮ ሓደ ፕሮጀክት ክጅምር እንትኾንካ በይኒና ክንጅምር ማለት እዩ በቲ መጀመርታ ድዩ ብኦልድ ብኒው ቴስትመንት ወይ ከዓ በቲ ሓድሽ ክስታይ ዲኻ ክትገብሮ ወይ በቲ ዝነበረ ኢኻ ኣብቲ ህዝቢ ብምንታይ ተቐባልነት ኢኻ ትረክብ ወይ እንታይ ክትገብር ኣለካ እዚ ሕጂ ፕላን የድልዮ ማለት እዩ ስለዚ እቲ ሎሚ እንሪኦ ወይ ከዓ እቲ ኣሕሊፍኩም ወይ ከዓ ቅድሚኡ ዝረኣኹሞ እቶም ሰባት ነቲ እንታይ ዓይነት ቱል እዮም ዝጥቀሙ ነይሮም ናብቲ መእመን ንቤተ ክርስቲያን ክሃንፁ እንተኮይኖም ነቲ ኣብኡ ዝነበረ መእመን ክእክቦ እንተኮይኖም ህፃናት ክምህሩ እንተኮይኖም ዓበይቲ ክእክቦ እንተኮይኖም መቸም ህፃናትን ዓበይትን ብሓደ ነገር ክትእክቦም ኣይትኽእልን ኢኻ ጥበብ ኣለዎ ማለት እዩ ነዚ ከዓ ክትገብርካ እቲ ኣብ ርእሲ ዘሎካ መደባት የውፁ ማለት እዩ እጂ ንሕና ደሊና ዘለና እቲ መደባት ካብ መጀመርታ ስጋዕ መወዳእታ ከመይ ገይሩ ይቕረፅ ማለት እዩ ምናልባት ዳሕሪ ኣብቲ መወዳእታ እውን ሓደ ኣብነት ኣምፂና ካብታ መጀመርታ እተመሃርናዮ እቲ ብሕጂ እንመሃሮን ሓደ ነገር ንክንሰርሕ ኢና ማለት እዩ እታ ናይ ሎሚ ርእስቲ መእተዊ ፕሮጀክት ምሕደራ ኣብ ኦርቶዶክሳዊ ቤተ ክርስቲያን ኤርትራ ስለምንታይ እዩ ኣብታ ኦርቶዶክሳዊት ቤተ ክርስቲያን ኤርትራ ጌርና ሓደ ቅርፂ ክትሕዘልና ማለት እዩ ስለምንታይ ኢንትሮዳክሽን ቱ ፕሮጀክት ማናጅመንት ወይ ከዓ ፕሮጀክት ምሕደራ እንተኢልና ዓብ ነገር ሰፊሕ ማለት እዩ ኣብ ቤተ ክርስቲያን ክኸውን ይኽእል ኣብ ዓለም ክኸውን ይኽእል ኣብ ቤት ትምህርቲ ክኸውን ይኽእል ኣብ ኩሉ ሕጂ ንዓና ግን ተድልየና ደለ ኣብ ቤተ ክርስቲያን ናትና ከመይ ጌርና እንታይ እዩ መእተዊ ክንፈልጦ ወይ ከዓ ተንጋልኦ ዘለዋ ቅርፅታት ክንፈልጠን ማለት እዩ እንታይ እዩ እቲ ዕላማታት ሓደ ክስታይ ክንብል ከለናስ ሓደ ፕሮጀክት ምሕደራ ክንብል ከለናስ እንታይ ማለት እዩ ስለምንታይ ኢና ንገብሮ ማለት እዩ ሓደ መሰረታዊ መትከላት ምሕደራ ፕሮጀክት ምርዳእ እዚ እንታይ ማለት እዩ ዲሲፕሊን ምህላው
ንኣብነት ኣባና ኣብ ኩላህና ጎደሎ ደሎ ካባይ ጀሚርካ ማለት እዩ ሓደ ነገር ንጅምር ምስ ቅርፂ ብርእሱ ዲኻ ትሕዞ ብእግሩ ዲኻ ይጠፋእካ ማለት እዩ ንኣብነት ትዛዕበይ ነገር ክብረ በዓል ኣብ ሓንቲ ቤተ ክርስቲያን ዝግበር እንተሎ እቲ ክብረ በዓል ክግበር እንተኮይኑ እንታይ ክግበር ይግብኦ ነይሩ ቅድሚ 3 ወርሒ ኢኻ ትስራሕ እንታይ እዩ ዘድልየና ደሎ ክንደይ ሰባት እዮም ክመፁና ናይ ብላዕ ወይ ድስተኸ እንታይ ኢና ክንገብር ዘለና ክንደይና ክነውፅእ ዘለና እቲ ምእመን ከ ብምንታይ መንገዲ ሓበሬታ ክፈልጥ ከምኡ ኢና ክንገብሮ ዝግባአና ማለት እዩ እጃ ሓንሳ ሓንሳ ኣብ መብዛሕትኡ ካባና ጀሚርካ ማለት እዩ ክልተ ሰሙን ክተርፋ ከሎ ክስታይ ትገብር ንጅምር መደባት ማለት እዩ ንእከብ ኣብዚ ናይዚ ዌስተርን ወይ ከዓ እዚ ምዕራባዊ ዓለም ከዓ ትሽገር ስራሕ ኣለና ስድራ ኣለና ሂወት ኣለና ማለት እዩ ብዙም ትረከብ ትራኸብ ሓደ ኣርእስቲ ከይወዳእካ መሊስካ ካልመዓልቲ ሞፅባሕ ንራኸብ ትበሃል ብድሕሪኡ ኸ ሓደ ነገር ከይሓስካ ኸ ነቲ ሓደ ክስታይ ትገብር ሽዑ ኣብ ምምቕቓል ስራሕ ክመፅእ ከሎ ካብቲ መጀመርታ እቲ መደባት ስለ ደይፀፈፈ እንታይ ክትገብር ትጅምር ሽዑ በቃ ክስቶ እዚኣ ግበራ ክስቶ እዚኣ ግበራ ክስቶ እዚኣ ግበር ሽዑ ሓንሳ ሓንሳ እቲ ብምሉእ ስራሕ ኣብ ሓደ ሰብ ይወድቕ እቲ ሓደ ሰብ ከዓ ነቲ ኩሉ ፕሮጀክትታት እንታይ ክገብሮ ይክእልኒ ክከታተሎ ይክእልኒ ብምንታይ እቲ ተፈጥሮና ከም ሰባት ንሕና ማለት እዩ ክወሃብ ከሎ ንሓደ ነገር ኣተኪርካ መሓዝ እዩ ዘለና እምበር ንኩሉ ነገር ክንሕዞ ኣይንኽእልን ኢና ማለት እዩ ንኣብነት እዚ ማልቲ ታስኪንግ ዝበሃልሲ ክንገብሮ ንኽእልን ኢና ስለምንታይ ከምኡ እንተጌርና ኣብ ሓደ ጎድለና ኣብ ሓደ ከዓ ክበላሸወና ማለት እዩ ክኸውን ዝግባእ ነይሩ ሓደ ግሩፕ ትገብር እቲ ግሩፕ ናይ ፀብሒ እንተኮይኑ ንኣብነት ናይ ፀብሒ ይከታተል እንተ ኣብ ቤተ ክርስቲያን እንተኮይኑ ቤተ ክህነት ከዓ ንኣብነት ቀሺ ገበዝ እንተሎሲ እቲኣ ክብረ በዓል ካብታ ትጅምር ካብቲ ስብሃታት ጀሚሩ ስጋዕቲ ቅዳሴ ዝውዳእ ሓደ ሰዓታት ክህሉ ይግባእ ከውፅእ ይግባእ ንሱ ከዓ ክከታተል ይግባእ እዚ ሕጂ እንታይና እንብሎ ዘለና በቲ ልሙድ ነገር ማናጀር ማለት እዩ ኣብ ዓለማዊ እንተኮይኑ ቀሺ ገበዝሲ ማናጀር እዩ ደሎ ሽዑ ነታ ናይታ መዓልቲ ጉዳይ ከዓ ንሱ ስሙስ ክትከይድ እንተኮይና ወይ ካብ ዝበለፀ ክትከይድ እንተኮይና እንታይ ክገብር ክኽእል ኣሎ ሓደ ምስቶም ዘለው ኣካላት ሽዑ ተዋሂቦሞ ዘለው እቲ መደባት እንታይ ክገብር ኣለዎ ብጥብቂ ኮሚኒኬሽን ክገብር ኣለዎ ካብ መጀመርታ ከዓ እንታይ ክገብር ኣለዎ መደባት ከውፅእ ኣለዎ ድራፍቲ ከውፅእ ኣለዎ ማለት ሲምፕሊ እዚኣ ብቐሊሉ እዚኣ ማለት እያ ምሕደራ ፕሮጀክት ማለት እያ እዚኣ እንታይ መሰረታዊ መትከላት ምሕደራ ፕሮጀክት ምርዳእ እንታይ ኢና ደሊና ዘለና ንኣብነት ናይ ክብረ በዓል እንተኮይኑ ክብረ በዓል ክጅመር ዝግብኦ ቅድሚ 3 ወርሒ ኣብዚ ዓዲ እንተኮይኑ ሕጂ ኣብ ምዕራባዊ ዓለም እንተኮይኑ መጀመርታ ኣዳራሽ ክንሕዝ ኢና ኣዳራሽ ክትሓዝ እንተኮይኑ ኸ ክንደይ መዓልታት ወይ ክንደይ ወርሒ ይተሓስን ፈልጦ ኢና ኩላህና ማለት እዩ እዚ መጀመርታ እንተኮይኑ እቲ ሰባኸ ጉባኤ ሓደ ሰብ እንተውፅኡ ብሓላፍነት ንሱ እንታይ የድልዩ ኢሉ ክርዳእ ኣሎ ማለት እዩ እታ መትከላት ንብል ዘለና መሰረታዊ መትከላት ምሕደራ ፕሮጀክት ግን እቲኣ ፕሮጀክት እንታይ እያ ዘላ ናይ ሓፂር ድያ ናይ ነዊሕ ንኣብነት ክብረ በዓል እንተኮይኑ ናይ ሓፂር እዩ ናይ ሓፂር እንተኮይኑ ከዓ እንታይ ምግባር እዩ ኦኬ ክብረ በዓል ይመፀና ኣሎ እንታይ ንግበር ማለት እዩ እዚ መትከላት እዚ ኣብ ውሽጢ ማሕበረ ኦርቶዶክስ ከም ዝሰማማዕን ለውጢ ምግባርን ማለት እዩ ተዓንተ ወይ ዲሲፕሊን ዝበልናያ ምሕደራ ፕሮጀክት ማለት ዲሲፕሊን ማለት እዩ ንኣብነት ኣብ ሓደ ገዛኻ ንስኻ ካብ መጋግባ ጀሚርካ ኣካይዳኻ ገሌኻ ዲሲፕሊን እንተዘይብልካ እታ ትካል ከዓ ክትመርሓ ይትኽእል ኢኻ ንምንታይ እስኻ ከምኡ ዘይብልካ ነታ ትካል ከዓ ከምቲ ኣካይዳኻ ኢኻ ክትከይድ ማለት እዩ እንተ እዚ ከዓ ኣብ ገዛኻ ጥራይና ንብል ዘለና እንተ እቶም 7 ሰባት ወይ ሰባኸ ጉባኤ ወይ 5 ሰባት እንብሎም ዘለና ከዓ ማለት علل هوا ويكا نقدم يوم زخودو انت خوينم انت اخذ كون مالتها كم زمعلتي زو على طم يمنا تابيت كريستيان كم حدبا كم عقاتي منا يخوني من سيلكا مو خمزي انا قبردو تبان هو مو بقى خصو خمزي اقبره خصو خمزي اقبره تي ترفشعو لتا سبات حدا مسقدف قالهم ثم 5 سبات يدقسو بدحريو
እንታይ ክገብሩ ይጅምሩ ሾ እቶም ክልተ ሰባት ኣበለኹም ክስቶ እንታይ ዳ እዚ ደይገበርኩሞ ዋ ኩሉ ክንገብሮ ይንኽእል ኢና ገለ ክንገብሮ ይንኽእል ኢና ከምኡ ይመፅእ ማለት እዩ ሕጂ እቲ ምሕደራ ፕሮጀክት ምህላው ግን ሓደ ትካል እንተሎ ኣቦ ወንበር ኣመሓዳሪ እንተሎ እቲ ኣቦ ወንበር እንታይ ክገብር ይግባእ እቲ ነቲ ሽዑ መዓልቲ ዘድሊ ንኣብነት ክብረ በዓል እንተኾይኑ ነቲ ክብረ በዓል እንታይ ዘድሊ ኣብ ኣጀንዳ የውርዶ ቅድሚ 3 ወርሒ ማለት እዩ ብድራፍት ሽዑ ምስ ኣውረዶ እዝን የድለና ኣሎ ኦኬ እዝን ክሰርሕዎ ዝኽእሉ ኸም መን እዮም እዚኦም ነዚኦም ክንጅምርከ ኣብ ከክንደይ መዓልቲ ኸ ትመቕሎ ማለት እዩ ንኣብነት እቲ ኣዳራሽ ኣብ ሰሙን ወይ ኣብ 2 ሰሙን ተደልዩ ክንደይ ሰባት እዮም መልሲ ሒዝካልና ምፃእ እዚኣ ክልተ ሰሙን ትኸውን ደላ እንታይ ንገብር ኣለና ማለት እዩ ግዜ ንህብ ኣለና እዚ ሰብ እዚ ኣብ 2 ሰሙን እዚ መልሲ እንተምፂልና ሽዑ ግዜ ኣለና ንኽንለዋወጥ ማለት እዩ ስለዚ ከምዚ ዓይነት ዲሲፕሊን ምግባር ማለት እንታይ ማለት እዩ ኣብቲ ቤተ ክርስቲያን እውን ከምኡ ዓይነት ለውጢ ምግባር ማለት እዩ ሕጂ እዚ ብንእሽተይ ኢና ኣብነት ኣምፂና እምበር ኣብቲ ምሕደራ እንተፀፊፉ ሽዑ እንታይ ይኸውን ኣሎ ማለት እዩ ዋላ ነቲ ምእመን ብጥርኑፍ ከተመሓድሩ ይቐልል ማለት እዩ ስለዚ እንታይ ኢና ንብል ዘለና እዚ ዓይነት ምሕደራዊ እንተለና ነታ ቤተ ክርስቲያን እንታይ ጠቕማ ማለት እዩ ሓደ ንለውጢ ካልኣይ ከዓ ነቲ ኣብኡ ዘሎ ምእመን ንዑ ብዝሰማማዕ መንገዲ ኣፅኒዕካ እቲ ምሕደራታት ትገብሮ ኣለኻ ማለት እዩ ሳልሳይ ፕሮጀክትታት ሰባኸ ጉባኤታት ምውጣን ምፍፃም ዝሕግዙ መሳርሒታት ምግባር ማለት እዩ እዚ ክንብል ከለና ዳሕራይ ክንሪኦ ኢና እዚ ፕላን ከመይ ጌርካ ተውፅእ መጀመርታ እንታይ እዩ ዘሎ ድሕሪ ፕላን ምጅማርካ ቅድሚ ናብኡ ምኻድና ማለት እዩ ፕሮጀክት ምሕደራ እንታይ እዩ ዝኽንብሎ ፀንሕና እዩ ነቲ ዕላማታትካ ጌርካዮ ዘለኻስ ምዕዋት እዩ ካልኣይ ከዓ ነቲ ፀጋታት ሰባት ዘለውኻ ከመይ ጌርካ ተዋሃዶ ማለት እዩ ክንብሎ ስለ ፀናሕነ ማለት እዩ ስለምንታይ ፕሮጀክታት ንቤተ ክርስቲያን ማሕበረሰብን ኣገዳሲ እዩ እዚ ንምንታይ ኣገዳሲ ንሓንቲ ነገር እንተጀሚርካ ሓደ ናይ ግዜ ኣይትበኽን ኢኻ ደለኻ ካልኣይ ናይ ሰባት ማለት እዩ ኣብ ክንዲ 20 ሰባት ንሓንቲ ስራሕ ዝገብርዋ ንኣብነት 20 ሰባት ኣብ ናይ ድስ እንተ ክስታይ ጌርካዮ ምሲ እንተ መዲብካ ማለት እዩ በቲ ዝቐለለ ዳዕና ኣብቲ ናይ ክሽነ እንተኣቲና ማለት እዩ ሕጂ እንታይ ክገብሩ እዮም እቶም 20 ሰባት ክረዳድኡ ስለ ደይክእሉ እቲ ሓደ ክፈልጥ ኣይክእልኒ ጨወሲ ይኽላ ከም ዝኾነ ሓደ ገለ ክገብር እዩ ክንደይ ከኽስዋ እዮም ሕጂ እንታይ ትኸውን ኣላ ማለት እያ ከምዚ ኢንጂነራት ዝበዝሕዋ ገዛስ ፊኒስትራ ወይ ማዕፆ ድርስዓ ድበሃል ከምኡ ማለት እዩ ሕጂ እዚ ግን እንታይ ምግባር እዩ ማለት እዩ ንስኻ እቲ ኣመሓዳሪ ኣካል ማለት እዩ ሕጂ ፕሮጀክት ማናጀር እንብሎ ዘለና ሰባኸ ጉባኤ ማለት እዩ ኣብ ልዕሊኡ ሽዑ ኣብቲ ቤተ ክርስቲያን እንተኮይኑ ከዓ መን እዩ ኣብቲ ናይ መንፈሳዊ እንተኮይኑ ከዓ ብዓብዩ እቲ እሽገበዝ ማለት እዩ ናይታ ሻዓ መዓልቲ ዘመሓድር ማለት እዩ ንሱ ወይቶም ሰባኸ ጉባኤታት ነቶም ዘለው ሰባት ምስቲ ዘሎ ፕሮጀክት ናይ ቤተ ክርስቲያን ሪኦም ኣወሃሂዶም ኣድማዕነት ከም ዘለዎ ይገብሩ ማለት እዩ ፕሮጀክት ምሕደራ ማለት እዚኣ ብቐሊሉ ማለት እዩ ኣብ እንታይ ኣብ ቤተ ክርስቲያን እንገብሮ ልሙድ እዩ ማለት እተን ፕሮጀክት ዘለዋስ ሓደ ኣብዛ ኤውሮጳ መደብ ንገብረላ ናይ ነዊሕ መደብ እንተኮይና ቤተ ክርስቲያን ምግዛእ ማለት እያ ምሕናፅ ወይ ምሕዳስ ዝብል ደሎ ያ ገሊኡ ገዚኡ ዝሕድስ ኣሎ ገሊኡ ከዓ ዝህነፅ ከኣሎ ገሊኡ ከዓ ድግዛእ ኣሎ ማለት እዩ ሕጂ ነዚኦም ከተካይዶም እንተኾንካ መቸም ብሓሙሽተ ዓመት ዝግበር ነገር መደባት ኣይኮነን ካብታ ዝጀመርካላ ጀሚርካ ክፍሊ ልምዓት ኢልካ 5 ዲኻ 6 ሰባት መዲብካ ንሶም ዝከታተልዎ ሓደ ቤተ ክርስቲያን ምርካብ ካልኣይ ዓቕምታት ምስቲ ቤተ ክርስቲያን ምርኣይ ሳልሳይ ከዓ ብዓቕሚ ብትምህርቲ ይኹን ብመንፈሳዊ ፀጋ ዘለዎም ሰባት
نتزلو سيستم نايت عدب زي أوروبا وأمريكا انتخوينو مالتيو نتزلو تسقاتات جيركا خمي جيركا تمزمزو مالتيو مزميزكا انتاي تقبر مالتيو شعو ناي زغلو السراح ناي سالاسة عمد مدابان موطعن نافت ميتا كريستيان مجزع مالتيو كالي زي ناي نوح بلان مالتيو ناي نوح مدب ات خالي ሃይማኖታዊ በዓላት ንኣብነት ሕጂ ኣብዚ ብዙሕ ኣይተለምደን ደሎ ካልእ እውን ብንእሽተይ ነገር ኢና ንገብር ማለት እዩ ኣብ በዓል እንተዘይተጋጌ በዓል ሽወደን እንታይ ይርኢ ኣለኹ ናይ በዓለ መስቀል ይኹን ጥምቀት እውን ሓቢሮም ክገብሩ ትሪኦም ማለት እዩ ሕጂ ሓደ ነገር በዓል ክትገብር እንተኾንካ ብዙሕ ሃልኪ ደለዎ ንባዕሉ እታ ናይ ክብረ በዓል እንገብራሲ كندي نجار تهلخناس نفلتينا خلعنا مالتي قد مسلسته ورحي مدبات انت تجيرو نتوم زلو توم مأمنات انت فليت كام وتوم أبو زلو بيت كهنات انت فليت كام عقمتاتهم انت فليت كام نزع عقمتات كا انت أو هايد كاجن زغلا للسراحي مالت كم زي حمسة لمي نحدث بشخمي نحمسة سوات جنج أنا دخونة أنت تي أبو زلو زم حضرو أكلات نتدلو سراح أنت ناي مققال جيروما زغلا للسراح يدخون مالتي نعبنت تي بعلى مسكال يمتنا له بعلى مسكال أنت متسي قد مخل تورحي أنت تجيرو بنقص هاجر السبكة دحن أنت تمديبو نقص هاجر السبكة حنت سباخو جباية تزراريبو تنقص هاجر السبكة مالتي عبز النبلة دلنا حجي نقص هاجر السبكة كم بروجكت مانجر يزولو مالتي نبولو السوق انتاي قبر اوكي انتاي زد لنا دلو بعلى مسكال كل تور حتى ريفنا له يا أخلنا دي نو يا أخلنا أمو نزي انزل له بيت كريستيان من كو قبر يخل ويكا أب ستح قول انت خوينو خا نمن كروخو يخولو أب زحجي اتي أقدا السنقر بيت كريستيان راح يكون انت قبره بيت كريستيان نمن كتحت تدخل يعني نتزلو من محدار أكلات النبلم ويكا أزيوم كمزي እንዳ ተርዓ ኻተት ኣማመትካ እትሰርሖ ማለት እዩ ንኣብነት ኣብ ቤተ ክርስቲያን ኣብ ቤልጅየም እንተለና ሓደ ኣብ ሓንቲ ዞባ እንተለና ምስ ኣመሓዳሪ ናይቲ ዞባ ጥቡቕ ርክብ ኩሉ ኣለዎ እታ ቤተ ክርስቲያን ስለምንታይ እታ ቤተ ክርስቲያን ክትቋፃፀሮ ዘይትኽእል ወይ ክትረኽቦ ዘይትኽእል ናብቲ መሓዳሪ ኣካል ከይዳ እያ ትረኽቦ እቲ መሓዳሪ ኣካል ከዓ ብተዘዋዋሪ መንገዲ ኸ ነቲ ኣብ ቤተ ክርስቲያን ዘሎ ሰብካ ስለ ዝደልዮ ናቱ ሴፍቲ ድዩ ካልእን ስለ ዝደልዮ እውን ከምኡ ዓይነት ርክባት ኣሎ ሽዑ ንሶም እንታይ እዮም ዝገብሩ ነቶም ነዚ ከሳልጡ ዝኽእሉ ደቂ ቤተ ክርስቲያን መን እዮም ዘይበሃሉ ሰለስተ ድዮም ኣርባዕተ ይምደቡ ሽዑ ናይ ግዜ ግድብ ይግበር ንኣብነት ኩስቶ ፊልሞን ንኣብነት ኢልና ፊልሞን በዓለ መስቀል ክንገብር ስለ ዝደለና ኣብ በዓለ መስቀል ከዓ ንፉዕ እንተኾንካ ማለት እዩ እንታይ ትገብር ኦኬ ዳሜራ ክንገብር እንተኾይንና ኣብ ዳሜራ እንታይ ዝግበር ሓዊ ክመፅእ እዩ ሓዊ እንተክመፅእ ኮይኑ መን ክመፁ ኣለዎ ፖሊስን ፖሊስን ቢምቦርን ሓበሬታ ክረኽቡ ኣለዎ ኣብኡ ከምኡ ክግበር እንተኮይኑ ከዓ ምምሕዳርካ ኣሎ ምምሕዳርካ ክፈልጥ ኣሎ እዚ ማለት እዩ ነዚአን እዚ እንታይ ካ ትገብር ዘለኻ ሪስክ ኣናላይሲስ ማለት እዩ ሪስክ ማለት ሕጂ መን እዮም ክሰርሕዎ ዝግብኦም ግዜኦም እቶም ማናጀራት ሓደ ፕሮጀክት ክወፅእ ከሎ እንታይ ዘድሊ ቦታ ጥራይ ስለ ዝረኸብካ ኣይኮንካን ነቲ ቦታ ዝረክብ ሰብ እውን ነቲ ዘሎ ኣብኡ ጠንቅታት ናይ ሓዊ ድዩ ናይ ካልእን ፀገም ወይ ናይ ትራንስፖርት ፀገም ክመፅእ እንተኾይኑ ንዑ ኩሉ ከተፍልጦ ኣለካ ማለት እቲ ዝረክብ ሰብ ሽዑ እንታይ ዝገብር ንዑ ብዝሰማማዕ መንገዲ ነቶም ኣብኡ ዘለዉ ኣካላት ክሳተፉ ዝግብኦም እንታይ ይገብር ብናቶም መንገዲ ሓበሬታ ቦታ ይርከብ ማለት እዩ ሽዑ እዚ ምስ ተረኽበ እንታይ ዝገብር ተመሊሱ ኣብ ክልተ ሰሙን ኣብ ሰሙን እንተኮይኑ ትርክብ ነቶም ፕሮጀክት ማናጀርስ ንብሎም ደለና ሰባኺ ጉባኤ ንኡስ ሃገረ ስብከት ንኣብነት ንብሎም ደለና ኣብነት ኣምፂና ነቶም ንኡስ ሃገረ ስብከት ከምዝን ከምዝን ተረኺቡ ኣሎ ሕጂ ናበይ ንኽድ ማለት እዩ ሳልሳይ ናይ ግብረ ሰናይ ወይ ናይ ምብፅሕ መደባት ምግባር ማለት እዩ እዚ ብዙሕ ማለትታ ናይ ግብረ ሰናይ መብዛሕትኡ እዋን እንጥቀመላ ኣብ ናይ ገዳማትን ኣብ ናይ ሓገዛትን
ኢና ንጥቀም ማለት እዩ መብዛሕትኡ እዋን ከዓ ካብ ደቂ ቤተ ክርስቲያን ዝግበር ነገራት ማለት እዩ ኣብ ገሊኡ ሕጂ ዋላ እውን ንሕና ክንገብሮም ክንቅየሮ እንደለና ከም ባህሊ ግብረ ሰናይ ወይ ኤንጂኦስ ዝበሃሉ ናን ጋቨርንመንታል ማለት እዮም ካብኦም እውን ክንሓትት ንኽእል ኢና ማለት እዩ ንኣብነት ክንመፆ ኢና ማለት እዩ ናይ መንእስያት ዝኾነ መደባት ንገብር መንእስያት ኣለዉ ኣብ ቤተ ክርስቲያንና ማለት እዮም እዚኦም ንኣብነት ኣዌርነስ ናይ ድራግ ከነምፅእ ንኽእል ብዝቐለለ ንዓና ኣብ ሂወትና ክፀልወና ዝኽእል ማለት እዩ ነዚ ክንገብር እንተኮይና ካብ ቤተ ክርስቲያን ጥራይ ክንሓትት ኣይንኽእል ኢና እቶም መምሕዳራት ከምኡ ዓይነት መደባት ስለ ዘለዎም ከድና እዚኦም እውን ሕጂ እቲ ሰባኸ ጉባኤ እታ ቤተ ክርስቲያን ተውፅኦ እንተላ እቲ ሰባኸ ጉባኤ ነቲ ፕሮጀክት ክጅምሮ ዘሎ ፕሮጀክት ከዓ ሓሳብ እዩ ሽዑ ምፅሓፎ እንታይ ይብል ንሕና ናይ ድራግ ፀገም ስለ ዘሎ ብዛ ዓዲ ነቶም ደቅና ዘበሉ ብዚ ከምዚ ዓይነት መደባት ጌርናሎም ስለ ዘለና እንታይ ትሕግዙና ነቶም ምምሕዳር ከምኡ ንብሎም ንሶም ከዓ ነቲ ሕብረተሰባዊ ሓገዝ ኢሎም ደውፅዎ ባጀታት ኣሎ ማለት እዩ ዘየገድስ ነተን ቤተ ክርስቲያናት ተባሂሉ ድወፅእ ኣሎ ማለት እዩ እዚ ሽዑ ካብቶም ደቂ ቤተ ክርስቲያን ደይኮንካ ትረኽቦ ካብቲ ኣብ ጥቓኻ ዘሎ ትካላት ማለት እዩ ምምሕዳር ክኸውን ይኽእል ወይ ምምሕዳር ዘይኮነ ናይ ሓገዝ ኣካላት ናይ ስደተኛታት ናይ ገለ ብዙሕ ኣሎ ማለት እዩ ልዕለይ ንስኹም ትፈልጥዎ ማለት እዩ ከምኡ ነምፅእ ሽዑ ባጀት ክመፀና እዩ ባጀት ክመፀና እንተኮይኑ ግን ንዕኦም ዝእምን ክኸውን ኣለዎ ማለት እዩ ከምዚ ክኸውን እንተኮይኑ ከዓ እንታይ ይኸውን ዘለዎ ትካል ይኸውን ዘለዎ እቲ ንሰርሖ ዘለና እንታይ ኢና ንገብር ዘለና ስምዖ እዚአን ንሕና ኣብ ቤተ ክርስቲያን ከምዚ ኢልና እንገብር ከምዝን ፀገማ ስለ እንርኢ ዘለና ብዓቕምና እውን ክንፈትሖ ስለ ንደሊ ዘለና ኣብ ቤተ ክርስቲያንና እውን ሓደ ኣገልግሎት ናይታ ቤተ ክርስቲያን እውን እሱ ስለ ዝኾነ እንታይ ትሕግዙና ከምኡ ክንብል ከለና ግን ከምኡ ጥራሕ ኣይኮነን እንታይ መደባትኩም ኦኬ ከመይኹም ትጅምሩ ክብሉና እዮም ማለት እዮም ከምኡ ክብሉና እንተኮይኖም ከዓ ክንዲዚ ሰባት ኣለዉ ክንዲዚ ክንእክብ ኢና ብድሕሪኡ እውን ክንዲዚ ምስ ኣከብና ሰባት ከም ናይ ሓደ መዓልቲ ዲና ክንገብሮ ሰሚናር ዓይነት ዲና ክንገብሮ ከምኡ ዓይነት መደባት ክነውፅእ ኣለና በርከ ገንዘብ ክንሓቶም ከለና ንሶም እውን እንታይ ክደልዩ ለውጢ እዮም ክደልዩ ማለት እዮም ስለዚ እቲ ናይ ግብረ ሰናይ ንብሎ ዘለና ብዝነኣሸ ነገር በዚታት ጀሚርና ማለት እዩ እምበር ብዙሕ ነገር ክኸውን ይኽእል እዩ ዋላ ናይ ህንፃ ምዕራይ ክኸውን ይኽእል እዩ ንኣብነት ዓበይቲ ምሕጋዝ ኣብ ዓድና እንተ ፕሮጀክት ክንገብር እንተኮይንና ንገዳማትና ንገሌና ክንከውን እንተኮይንና ከምኡ ኢልና ማለት እዩ ሕጂ ንቤተ ክርስቲያን ጥራሕ ደይኮንና ክንሓታሲ ኣብቲ ጥቃና ዘለዎም ትካላት እውን ክንከስበን ንኽእል ኢና ነዚ ከዓ ግቡእ መፅናዕትን ምፍላጥን ማለት እዩ እቲ ካልእ ናይ ምብፃሕ መደባት ምምራሕ ንኣብነት ሕጂ ኣባና ኣብዚ ኣብ ቤልጅየም ኣብ ወርሒ 5 ናይ ኣዴና ቅድስቲ ድንግል ማርያም ክስተይ ኣሎ ማለት እዩ እዚ በዓል ኣሎ እዚ በዓል እዚ እቶም መእመናት ኣብኡ ክኸዱ ይደልዩ ብሓንሳእ ክውዕሉ ይደልዩ ናይ መንፈሳውን ናይ ኣገልግሎት ይደልዩ ማለት እዩ ሕጂ ከምኡ ስለ ዝደልዩ ንሕና እውን እዚ ስለ ትፈልጥ እንታይ ትገብር ማለት እዩ ቅድሚ እቲ ነገር ምድላው እቲ ስራሕ ኩሉ ግዜ ካብ ሰባኸ ጉባኤ ካብ ቤተ ክርስቲያን ተሆኑ ማለት እዩ ሕጂ እውን ፕሮጀክት ማናጀር እቲ ሰባኸ ጉባኤ ማለት እዩ እቲ ሰባኸ ጉባኤ እንታይ ይብል ሓንቲ ስራሕ መፅያ ኣላ እሳኻ ናብ በዓል ናይ ድንግል ማርያም ናይ ኣዴና ቅድስቲ ድንግል ማርያም ብሓንሳእ ተኣኪብና ክንከይድ ደሊና ኣለና እቶም ሰባት ከዓ ክንደይ ክኾኑ ይኽእሉ እዚአን ሕቶታት ይመፀ ማለት ብግቡአን ክፅሓፋ ደግበአን ከም ሕቶ ጥራይ ደይኮኑን ግን ኩላህና ስለ ንገብሮ ብፍላይ ኣብቲ ሰባኸ ጉባኤ እንተለና ወይ ኣብ ትምህርቲ ሰንበት እንተለና እቲ ስራሕ ንፈልጦ ኢና ማለት እዩ እዚ ስራሕ ምስ መፅእ ሕቶታት እዩ መጀመርታ ዝለዓል ኣበይ እዩ እንታይ እዩ ክንደይ እዩ ከመይ እዩ እዚአን ማለት እዚአን ምስ ተመለሳ ሓደ ነገር ድራፍት ጌርና ኣለና ማለት ድራፍት እንተጌርና ብፅሑፍ መልክዕ ሒዝና ኣለና ማለት እዩ ሽዑ ብድሕሪኡ ነዚ ሰባት ከሳልጡ ዝኽእሉ ንመርፅ ማለት እዩ
ሕጂ እቲ ሰባኺ ጉባኤ ብምሉኡ ንኣብነት ንሓንቲ ስራሕ እንተኮይና እዚ ናይ ሓፂር ኮይኑ ቀሊል ስራሕ ስለ ዝኾነ ኣብ ክልተ ሰባት ክንሰርሖ ንኽእል ኢና ክልተ ሰባት እንተኮይኑ ንሶም እዮም ማናጀራት ክንብል ከለና ሽው ናይቲ ፕሮጀክት ማለት እዮም ካብ መጀመርታ ጀሚሮም ስጋዕ ምውዳእ ዝቋፃፀርዎ ማለት እዮም መቸም ኣብ ሓደ መዓልቲ ኪድ ኢሎም ባስ ሓቲቶም ዝረኽቦ ይኮነን ኣብዚ ኤሮጳ ንፈልጦ ኢና ማለት እዩ ጅታ መጀመርታ ክትግበር ዘለዋ እንታይ ድግበር ክንደይ ሰባት ብገምጋም ኩሉና ይኹሉ ኢኻ ትብል ማለት እዩ ሽዑ እቲ መልእኽቲ ምስ ሓተት ምስ ለኣኽካ ቅድሚ ክልተ ወርሒ ዲኹ መወርሒ ብዘየገድስ ነቲ ህዝቢ ይሕተት ነቲ መእመን ይሕተት ማለት እዩ ወይ ኖ እቲ መእመን ካብኡ ዘሎ ካብቲ ቤተ መእመን ዘሎ ይሓዞ ምስ ተባሃለ ካብኦም እቶም ድሓን ዝበሃሉ እቲ ሰባኺ ጉባኤ ድዩ ወይ ከዓ እቲ መእመን ክመርፅ ይኽእል እዩ መብዛሕትኡ ግን ብሰባኺ ጉባኤ ተኾነ ይምረፅ ማለት እዩ ስለምንታይ እቲ ሰባኺ ጉባኤ መን ክገብር ይኽእል ቋንቋ መን እዩ መን ይሓይሽ ይድበሃል ማለት እዩ እኩብ እንተኮይኑ ሰብ ግን ገሊኡ ደይፈልጦ ክኸውን ይኽእል ገሊኡ እውን ካብ ስምዒት ተበገሰ ክመርፅ ይኽእል ማለት እዩ ስለዚ እቲ ሰባኺ ጉባኤ ንዓይ ንኣማኒኤል ንኣብነት እዚኣ ስራሕ ክትመርሓልና ኣለካ እንተይሉ እንታይ ዘድልየኒ ደሎና ኣነ ክመርሖ ማለት እቲ መደባት ኦኬ ናብ ሕብረተሰብ ክበፅሕ ኣለዎ እንተይልና ናብቲ መእመን ኣብ ዘሎ ሓደ ቀዳም ወይ ሰንበት ኣገልግሎት እንተሎ ከም ንፈልጦ እቲ በዓል ከምዚ እዩ እቲኦም ክትምዝገቡ ትደልዩ ኣብዘን ኣብ 2 ሰሙን ድዩ 3 ሰሙን ተመዝገቡ ወይ ተመዝገቡ ትብል ማለት እዩ ወይ ክንደይ ከም ዝኸዱ ደለዉ ንምግምጋም ማለት እዩ እዚ ከምኡ ዓይነት ኣብ ቤተ ክርስቲያንና እንተለና መብዛሕትኡ እዋን እንታይ ሽግራት ይፍጠር ቅድሚ 3 ዓመት ማለት እዩ ከምኡ ኸይድና ንሕና ብስምዒት ጥራይ ነቲ ሰብ መሊእናዮ ሽዑ ብድሕሪኡ ኣብ ካልአይቲ ድያብ ሳልሰይቲ እቲ መእመን ከዓ ኩሉ ሓደ ማለት ኣይኮነን ምስ ተመዝገበ ዘይከደ ይበዝሕ ማለት እዩ ሕጂ ነታ ቤተ ክርስቲያን ኣብ ምንታይ ኣትያ ኣብ ዕዳ ኣትያ ማለት እያ እሳያ ትኸፍሎ ደላ እታ ዕዳ ማለት እዩ ጅቲ ድሓሸ እንታይ እዩ ክገብር ማለት እዩ እቲ ሓደ ሰብ ክንደይ ግዜ የድልየና ነቲ መእመን ዝኸይድ ይምዝግብ ሽዑ ብድሕሪኡ ክንደይ ባሳት የድልዩና ቴሌፎን ደው ኢሉ ቆፀራ ክሕዝ እዩ ብድሕሪኡ ሽዑ ቴሌፎን ምስ ሓዘ ድማ ነቲ መልእኽቲ እውን እንታይ ክገብር እዩ መሊሱ ናብ ሰባኺ ጉባኤ ነዚአን መዓልቲ ንመዓስ መዓልቲ ምዕፃው እንተገበርናዮ ይሓይሽ ምዝገባ ይበሃል ኖ ይፅንሑ ኣብ ክንዱ ሓንቲ ባስ ሃበና እንተኢልና ነቲ ድህቡ ደለዉ ባስ ከምኡ ኢልና ሓንቲ ድሓን መፃንሒ ንግበራ እንተኢሎም ከምኡ ትገብር ወይ ከዓ ኖ ይተዓፆ ሕጂ ሰሙን ተሪፍዎ ኣሎ ንዕፆ ጥራይ ናይ መንገድና ንግበር ዝተባሃለ መሊሱ እቲ ማናጀር እቶም ሰባኺ ጉባኤ መሪፆሞ ዘለዉ ሰብ ማለት እዩ ድሓ ከም ማናጀር እቲ ንኽርዳእና ኢለ ማለት እዩ እሱ ኸይዱ እንታይ ይገብር ማለት እዩ ነቶም ኣብኡ ዘለዉ ደቂ ቤተ ክርስቲያን ነዚኣ መዓልቲ ከምዚኣ መዓልቲ ክንብገስ ኢና ኩላትኩም ሰዓት 8 ምፁ ትድሓሸ ሕጂ ንፉዕ እንተኮይኑ እንታይ ክገብር ዘለዎ ናይቲ ሕብረተሰብ ጠባይ እውን ክርዳእ ኣለዎ ንኣብነት ንሕና ከም ልሙድ እቲ ባህሪ ሓበሻ ዝበሃል ኣብ ግዚኡ መፅእን ይዱንጊ ከምኡ ዓይነት ስለ ዝኾንና እንታይ ይገብር ንኣብነት ሰዓት 9 ንብገስ እንተኮይንና ሰዓት 9 ነቲኦም እንተኢልዎ ሰዓት 8 ይብል እሱ ማለት እዩ ሕጂ እንታይ እዩ ዝፀፈሉ ደሎ ማለት እዩ ነቲ ናይታ ሰዓት ናይ ዘይከፈሉ ምፅፋፍ ናይቶም ዝኸዱ ምፅፋፍ እንተ በብፍቕዲ ክእትዎም ደሊኻ በብፍቕዲ ሕጂ እንታይ ይገብር ኣሎ እታ ባስ እንተመፅያ ግዜ ዝኸስረሉ ምኽንያት የለን ኣምፃ ኣቢሉ እቲ ደልዮ ደሎ ፕላን ስሙዝ ስለ ዝኸደ ወይ ፅቡቕ ስለ ዝኸደ እንታይ ኮፍ ኣቢሉ ኣብተን ተደልያ ደላ ቦታ በፂሕካ ምምላስ ማለት እዩ እዚ ሕጂ እንተ ኣባላሽኻ ግን እንታይ ኢኻ ትገብር ማለት እዩ ሰዓት 9 ወይ 8 ርብዕ ጎደን 9 ምፁ እንተኢልካዮም ሓደ ባስ ዶንግያ ትንኢሎ 10 ድመፀካ ኣሎ ሓደ ገለ ኣሎ ሕጂ እንታይ ኢኻ ትገብር ሓደ ነቶም እቶም ኣብኡ ደለዉ ናይ ኣውቶቡስ እዮም ናይ ገለ ሰዲዶምልካ ዘለዉ እንታይ ክገብሩ ኸዮም ብላዕሊ ገንዘብ ክሓቱ ኸዮም ማለት እዮም እቲ ኣብኡ ዘሎ ህዝቢ ከዓ እንታይ ክገብረካ ማለት እዩ
أب ጭንቀትና ዓኻብ ስትረስ ክትወካይ ማለት እዩ ሽዑ እቲ ስራሕ ብጽፉፍ ንኸይከይድ እንታይ ይኸውን ማለት እዩ ጸገም ይፍጠር ማለት እዩ እቲ ናይ ሰባኸ ጉባኤ ስለ ዘለና እቲ ስራሕ ብዓብዩ ስለ ንሪኦ ማለት እዩ እቲ ናይ ምብጻሕ በዚ ኣብነት ሂብናዮ ማለት እዩ ስለዚ እቲ ልሙድ ኣብ ቤተ ክርስቲያን ዝግበር መብዛሕትኡ ዋን ኣብ ኦርቶዶክሳዊት እንገብሮ እቲ ናይ ቤተ ክርስቲያን ምግዛኢ ወይ ዓበይቲ ፌስቲቫል እኮ ኣይተለምደን ዘሎ ስካዕ ጀብኣና በዓላት ምውዳብ ማለት እዩ እቲ ሳልሳይ ናይ ግብረ ሰናይ ምእካብ እቲ ራብዓይ ከዓ እቲ ምብጻሕ ናብ ቅዱሳዊ ቦታታት ማለት እዩ ብፍላይ ንኤርትራ ዝኸዱ እንተለዉ ኮሚታት መደባት ርኢ ኣለኹ ኣብ ሽወደን ብጣዕሚ ደስ ዘብል ማለት እዩ ነቶም ደቅና ዓብ ነገር ዝኾነ ንሱ እውን ሓደ ክፋል ናይዚ ስራሕ ማለት እዩ ሰላም ለክሙ ወተፋቅሮ ወሳይል ይብዛህ ማእከለክሙ አሃዊነ በኩሉ አስተፋጠንኩ ከመ እጽሐፍ ለክሙ በእንተ ሕይወተ ኩልነ እስመ ጽድቀ እጽፍ ለክሙ ጽውቀ ወአስተበቁዐክሙ ከመ ትትቀነይዋ ለእንተ ተውበት ለቅዱሳን ሃይማኖት